ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ንበዝሐልኩም። ከመይ ሓዲርኩም? ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና። ኢየሱስ ክርስቶስ ንዘለኣለም ጎይታ እዩ። ሎማዓንቲ እንካፈሎ ሓሳብ ከምዚ ዝብል እዩ። ሓድነት መሰረት ስክዒት እዩ ድብል እዩ። ሓድነት መሰረት ስክዒት እዩ። ሰክሰስ ካብቲ ሓደ ናቱ መሰረት ኣብ ህይወት ሓድነት እዩ። ሓድነት እንድሕር ኣሎ ኮይኑ ውፅኢት ናቱ ዕዉት ዝኾነ ነገራት፣ ዕዉት ዝኾነ ስራሓት፣ ስክዒታዊ ዝኾነ ጉዕዞ ክንጓዓዝ ንኽእል ኢና። ስለዚ ሓድነት ዝበሃል ነገር ናይ ስክዒት መሰረት እዩ። ኢየሱስ ንዘለኣለም ጎይታ እዩ። ኣብ ኩሉ ዓይነት ጎደና ብግልና ደረጃ ንኽንዕወት ሓድነት የድልየና። ብሓዳር ደረጃ፣ ብቤተሰብ ደረጃ፣ ብፋሚሊ ደረጃ ዕዉት ዝኾነ ናይ ቤተሰብ ጉዕዞ ንኽህልወና ሓድነት የድልየና። ብቸርች ደረጃ ዕዉት ዝኾነ ጉዕዞን ምንቅስቓስን ክንገብር ተደኣ ኮይንና ሓድነት የድልየና። ብሃገር ደረጃ ዕዉት ዝኾነ ምንቅስቓስ ክንገብር ተደኣ ኮይንና ሓድነት የድልየና። ስለዚ ኣብዞም ነብሲ ወከፍ ናይ ህይወት ጎደና ክጠቕሰልኩም ዝጸናሕኩ ኣብ ነብሲ ወከፎም ዕዉታት ንኽንከውን ሓድነት ዝበሃል ነገር ክመጽእ ኣለዎ። መጀመርታ ናይ ሓድነት ጅማሬ ኣብ ግለሰብ እዩ። ኣብ ግላዊ ህይወትና፣ ኣብ ግላዊ ጉዕዞና ዕዉታት ንኽንከውን ሓድነት የድልየና። ምስ ርእስና ሓድነት የድልየና። ልብና ዝሓስቦ፣ ኣእምሮና ዝሓስቦ፣ ስጉምትና ኣብ ሓደ ኣንድነት እንተ ደኣ መጺኦም፣ ኩሉ ሓደ እንድሕር ኮይኑልና፣ ሓሳብ ልብናን ስጉምትናን ኩሉ ሓደ እንተ ደኣ ኮይኑ፣ ውጽኢት ናቱ ስክዒታዊ ዝኾነ ጉዕዞ ክንጓዓዝ ንኽእል ኢና። ኣብ ህይወት ዕዉታት ሰባት ረእይዎም። ኣብ ህይወት ዕዉታት ሰባት ካብቲ ሓደ ኣብ ህይወቶም ዕዉታት ክኾኑ ዝገበሮም ነቲ ናይ ልቦም ሓሳብ ኩሉ እንትንኦም ስለ ዝሰመሮ እዩ። ነቲ ናይ ውሽጦም ሓሳብ ኩሉ እንትንኦም ስለ ዝሰመሮ እዩ። ነቲ ኣብ ልቦም ዘሎ ራእይ፣ ነቲ ኣብ ልቦም ዘሎ ዕላማ፣ ኣብ ነብሶም፣ ኣብ ሓሳቦም፣ ኣብ ኣፎም፣ ኣብ ኣክሽኖም፣ ኣብ ኩሉ ነገሮም ሓደ ዓይነት ሓሳብ ንኽገዝእ ስለ ዝጸዓሩ፣ ኣንድነት ኣብ ገዛእ ርእሶም ስለ ዝረኸቡ፣ ኣብ መንፈሶምን ኣብ ነብሶምን ኣብ ስግኦምን ሓደ ዓይነት ሓሳብ ክገዝእ ዕድል ስለ ዝሃብዎ፣ ብኣንድነት ድማ ሰለስቲኡ ፓርት ስለ ዝተቓነየ፣ ውጽኢት ናይዚ ኣብ ህይወቶም ዕዉታትን ስክዒትን ኣብ ህይወቶም ክመጽእ ይጅምር ማለት እዩ። ምኽንያቱ ሓሳብ ልቡን ስጉምቱን ኣፉን ኩሉ ነገሩ ብሓደ ሓሳብ ዝተቓነየ ሰብ ምንም ዓይነት ነገር ኣብ ህይወት ደው ከብሎ ዝኽእል ሓይሊ የለን። መን እዩ ብህይወት ደው ዝብል? መን እዩ ጀሚሩ ዘቋርጽ እንድሕር ኢልኩሙኒ፣ ሓሳብ ልቡን ኣፉ ዝዛረቦን ኣክሽኑን በበይኑ ዝኾነ ሰብ፣ ኣንድነት ዘይብሉ ሰብ፣ ጥምረት ዘይብሉ ሰብ ግን ኣብ ኩሉ ዝጅምሮ ጎደና ዓወት ኣይትርእየልን ኢኻ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ከምዚ ዝብል፣ ቀዳማይ ተሰሎንቄ ምዕራፍ 5፣ ቀዳማይ ተሰሎንቄ ምዕራፍ 5 ጥቕሲ 23 ክሳብ 24፣ ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ። ርኢኹም፣ ንኹልንትናኹም ኢሉ ይቐድሶ። ንናቱ ሓሳብ፣ ንናቱ ዕቅድ፣ ንናቱ ኣጀንዳ ኩልንትናኹም ብሓንሳብ ይፈለ። መነ መን እዮም ኩልንትናና? በቲ ምጽኣት ኢየሱስ ክርስቶስ ብዘሎ መንፈስኩም፣ ነፍስኹም፣ ስጋኹም ብዘይ መንቅብ ክርከብ ይተሓሎ። እዚ እቲ ዝጽውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። እቲ ዝጽውዓኩም ዘሎ እሙን እዩ እሞ ንሱ ክገብሮ እዩ። ንመንፈስኩም፣ ንነፍስኹም፣ ንስጋኹም ንሱ ክቕድሶ እዩ። ንሓደ ሓሳብ ከም ዝምለኽ ክገብሮ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ሓድነት ካብ ግለሰብ እዩ ዝጅምር። እስኻ እትሓስቦ፣ እስኺ እትሓስብዮ፣ እትርእዮ ኣብ ልብኺ ዘሎ፣ ንዕኡ ክሳዕ ክንደይ ነፍስኺ ትግዝኦ፣ ንዕኡ ክሳዕ ክንደይ ስጉምትኺ ይግዝአሉ፣ ብእኡ መጠን ኢኺ ኣብ ህይወትኪ፣ ኣብ ህይወትካ ዕዉት ትኸውን። ስለዚ ሓድነት መጀመርታ ኣብ ገዛእ ርእስና እዩ ዝጅምር። ካብኡ ቀጺሉ ድማ ሓድነት ኣብ ቤተሰብና። ሓደ ዕዉት ቤተሰብ መሰረቱ ኣንድነት ተደኣ ኣለዎ፣ መሰረቱ ሓድነት ተደኣ ኮይኑ ክዕወት ይኽእል እቲ ቤተሰብ። ንኣብነት ብሓዳር ደረጃ እንተ ደኣ መጺና፣ ሓዳርና ዕዉት ንክኸውን ካብቲ ሓደ ዘድልዮ ንዕዉት ንሓዳር ወይ ንውጽኢታዊ ሓዳር ወይ ንሰላም ናይ ሓዳርና እቶም ክልተ ነቲ ሓዳር ሒዞም ዘለዉ ቤተሰብ፣ እቶም ክልተ ዝተጻመዱ ኣካላት ስለ ሰላም ሓዳሮም፣ ስለ ዓወት ሓዳሮም፣ ስለ ምቕጻል ሓዳሮም ኣንድነት ክፈጥሩ ኣለዎም። ብሓሳብ ክሰማምዑ ኣለዎም። ስለ ምቕጻል ሓዳሮም ናተይ ናትካ ዝብልዎ ነገር ብኣንድነቶም ከፍርስዎን ከም ዝገድፍዎ ክገብሩ ኣለዎም። ምኽንያቱ ምቕጻል ናይ ሓዳር ኣብ ኣንድነት ናይቶም ተጻመድቲ እዩ ዘሎ። ኣንድነት ናይ ክልቲኦም ኣብ ሓሳቦምን ኣብ ኣዘራርብኦም ኣብቲ ናይ ውሽጦም ዕቅድን እንተ ደኣ ተፈላለዩ፣ ኣብ ሓሳቦም እንተ ደኣ ተዘባሪቑ፣ ሓዳሮም ክቕጽል ተኽእሎ የብሉን። ምኽንያቱ ኣንድነት ዘይብሉ ስጉምቲ ኩሉ ኣይጸንዕን እዩ። ኣንድነት ዘይብሉ ነገር ኣይቀውምን እዩ። የሱስ ክርስቶስ ከምኡ ኢሉ፣ ነንሕድሕዳ ዝተፈላለየት መንግስቲ ኣይትጸንዕን እያ፣ ኣይትቀውምን እያ ኢሉ። ሓዳር ድማ ክጸንዕ እንተ ደኣ ኮይኑ፣ ቤት ክትጸንዕ እንተ ደኣ ኮይና፣ ክትቀውም እንተ ደኣ ኮይና፣ ነታ ቤት እቲኣ ድቋጻጸሩ ዘለዉ ሰባት ኣንድነት የድልዮም። ስለዚ ኣብ ሓዳር ዘለኹም ንሰላም ሓዳርኩም፣ ንምቕጻል ሓዳርኩም ኣንድነት ፍጠሩ። ንምቕጻል ሓዳርኩም ተሰማምዑ። ብብዙሕ መንገዲ ትደልይዎ ነገር ክህሉ ይኽእል እዩ፣ ግን ምእንቲ ምቕጻል ሓዳር ኢልኩም ግን ኣንድነት ፍጠሩ። ኣንድነት ዘይብሉ ጉዕዞ ኣይሰምርን እዩ። ኣንድነት ዘይብሉ ጉዕዞ ኣይቅጽልን እዩ። ኣንድነት ዘይብሉ ጉዕዞ ንዝመጽእ ንፋስ ናይ ምቅዋም ዓቕሙ ኣዝዩ ድሩት እዩ። ኢየሱስ ክርስቶስ ንዘለኣለም እዩ። ስለዚ ኣንድነት ኣብ ህይወትና ንኽመጽእ ሓደ ብፍቕሪ ምርድዳእ የድሊ፣ ካልኣይ ድማ ንነገራት ብህድኣት ምርኣይ የድሊ፣ ሳልሳይ ድማ ንውሳኔ ዘይምህዋኽ የድሊ። ኢየሱስ ንዘለኣለም ጎይታ እዩ። ብሃገር ደረጃ ሓንቲ ዕውትቲ ሃገር ናይ ዓወታ ዋና ምስጢር እንታይ እዩ ተደኣ ኢልኩምኒ፣ ኣንድነት። ኣንድነት ናይ መራሕቲ እታ ሃገርን ኣንድነት ናይ ህዝቢ እታ ሃገርን። ነቲ ህዝብን ነቲ መራሕቲ ሃገርን ኣብ ኣንድነት ዘምጽእ ሓሳብ እንተ ደኣ መጺኡ፣ እታ ሃገር ክትዕወት ትኽእል እያ፣ እታ ሃገር ክትቅጽል ትኽእል እያ። ምኽንያቱ ኣብ መንጎ ኣንድነት መራሕትን ኣብ መንጎ ኣንድነት እቲ ህዝቢ እታ ሃገርን ዘሎ ሓድነት እሱ እዩ ነታ ሃገር ሰላማ፣ ዕረፍታ፣ ምቕጻላ፣ ብልጽግናኣ፣ ዓወታ ኩሉ ኣብ ሓድነት ናይ መራሕታን ኣብ ሓድነት ናይ ህዝብን እዩ ዘሎ። ምኽንያቱ ሓድነት ናይ ህዝቢ፣ ጥምረት ናይ ህዝቢ ምስ መራሕቲ እታ ሃገር እንተ ደኣ ኣብ ሓደ ኣንድነት መጺኡ፣ ነታ ሃገር ደው ከብላ ዝኽእል ሓይሊ የለን። ምኽንያቱ ኣብ ኣንድነት ዝግለጽ ሓይሊ ማንም ደው ከብሎ ኣይክእልን እዩ። መጽሓፍ ቅዱስ ከምዚ ይብል ኣብ ዘፍጥረት ምዕራፍ 11፣ ዘፍጥረት ምዕራፍ 11። ካብ ዝገርመኩም ኣንድነት ኣብ ክልቲኡ ዓለም እዩ ዝሰርሕ። ክፉእ ነገር ንኽገብሩ ዝተሰማምዑ ሰባት ክፉእ ነገር ክገብሩ ይኽእሉ እዮም። ሰናይ ነገር ንኽገብሩ ዝተሰማምዑ ሰባት ድማ ንሰናይ ነገር ክገብሩ ከዓ ዝግድቦም ነገር የለን። ምኽንያቱ ኣንድነት ንዝሓሰብካዮ ነገር ንኽትገብሮ ሓይሊ ኮነካ እዩ ማለት እዩ። ኢየሱስ ጎይታ እዩ። ዘፍጥረት ምዕራፍ 11 ካብ ጥቕሲ 7 ከምዚ ይብል፣ እምበኣር፣ ካብ ጥቕሲ 6፣ እግዚኣብሔር ድማ እንሆ ኩላቶም ሓደ ዝዘረብኦም ሓደ ህዝቢ እዮም። መጀመርታ ግብሮም ከዓ እዚ እዩ። ሕጂ ድማ ክገብርዎ ኢሎም ዝሃቀንዎ ዘበለ ዝኽልክሎም የልቦን። ዋው፣ ርእዩ። እግዚኣብሔር ድማ ኢልኩም፣ እንሆ ኩላቶም ሓደ ዝዘረብኦም ሓደ ህዝቢ እዮም። መጀመርታ ግብሮም ከዓ እዚ እዩ። ሕጂ ድማ ክገብርዎ ኢሎም ዝሃቀንዎ ዘበለ ዝኽልክሎም የልቦን። እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ ንዕኡ ንውረድ፣ ንዑ ንውረድ፣ ኣብኡ ኸዓ ዘረብኦም ንደባልቕ በለ። እግዚኣብሔር ድማ ካብኡ ናብ ላዕሊ ገጽ ኩላ ምድሪ ፋሕ ኣበሎም፣ ምስራሕ እታ ከተማ ኸዓ ገደፉ። ርኢኹም፣ ሓንቲ ከተማ ንስራሕ ኢሎም ክሳብ ሰማይ ትበጽሕ ትጥንክር ኢሎም። ንምንታይ? ነዛ ሓሳብ እዚ እግዚኣብሔር ምስ ረኣየ፣ እዚ ሓሲቦሞ ዘለዎ ሓሳብ ክገብርዎ ይኽእሉ እዮም። ዋይ ተተባሃለ ኣንድነት ኣለዎም፣ ስምማዕ ኣለዎም፣ ስምረት ኣለዎም። ስለዚ ነዞም ሰባት እዚኦም ካብዚ መዲቦሞ ዘለዉ ደው ከነብሎ እንድሕር ኮይንና፣ እቲ ምስጢር ኣንድነቶም ምህራም እዩ። ምኽንያቱ ኣንድነት ተደኣ ኣሎ ዘይግበር ጉዳይ የለን። ኣንድነት ተደኣ ኣሎ ዘይስራሕ ስራሕ የለን። ብቤተ ክርስቲያን ደረጃ ንምንታይ ብዙሕ ዓወታት ዘይረአ? ንምንታይ ቤተ ክርስቲያናት ኣብ ዝጀመርኦ ጉዕዞ ብፍጥነት ዘይጎያ እንድሕር ኢልኩም፣ ኣንድነት ተደየለ ክጓዓዝ ኣይክእላን እየን። ኣብ ሓንቲ ቤተ ክርስቲያን ናይ ዓወታ ዋና ምንጪ ኣበይ እዩ ዘሎ እንድሕር ኢልኩምኒ፣ መራሕታን ተገልገልታን ኣንድነት ተደኣ ኣለዎም ኮይኖም፣ እቲ ራእቲ ንነዊሕ ክኸይድ ይኽእል እዩ፣ ፍጥነት ክህልዎ ይኽእል እዩ፣ ስክዒት ክህሉ ይኽእል እዩ። ናይ ቤተ ክርስቲያን ስክዒት ኣብ ኣንድነት ናይ መራሕትን እቲ ህዝብን እዩ ዘሎ። ርኢኹም ኣሕዋት፣ ገለገለ ሰባት ከይተረድኦም ንዓወት ቤተ ክርስቲያን ደጎናጽብ ስራሕ ኣብ ማእከል ቤተ ክርስቲያን ይሰርሑ እዮም፣ ንኣንድነት ዝሃርም ድምፂ ሒዞም ስለ ዝመፁ። ስለዚ ኣሕዋት፣ ሓደ ምኽሪ ክመኽረኩም፣ ኣብ ቤተ ክርስቲያን ንኣንድነት እታ ቤተ ክርስቲያን ዘይንጎይ እንድሕር ኮይንና፣ ካብታ ቤተ ክርስቲያን ንተኣለየላ። ምኽንያቱ ኣንድነት እንተ ደኣ ነባላሹ ኮይንና፣ ብዙሕ ዕዮን ስክዒትን ናይቲ ቤተ ክርስቲያን ከነጓናድብ ንኽእል ኢና። ናይ ቤተ ክርስቲያን ዓወት ኣብ ኣንድነት እዩ። ናይ ሃገር ዓወት ኣብ ኣንድነት እዩ። ናይ ቤተሰብ ዓወት ኣብ ኣንድነት እዩ። ናይ ግለሰብ ዓወት ድማ ኣብ ኣንድነት ወይ ድማ ኣብ ሓድነት ማለት እዩ። ኢየሱስ ንዘለኣለም ጎይታ እዩ። ሓድነት መሰረት ናይ ኩሉ ስክዒት እዩ። ብግልኹም ምስቲ ተኣምንዎ ዕላማኹም፣ ምስ ቪዥንኩም፣ ኩሉ ነገራትኩም ሓድነት ይሃልኹም። እትገብርዎ፣ እትሓስብዎ፣ እትምነይዎ ሓደ ይኹን። ኣብ ቤተ ክርስቲያንኩም ከምኡ፣ ብሃገር ደረጃ ከምኡ፣ ኣብ ሓዳርኩም ከምኡ። ሓድነት መሰረት ስክዒት እዩ። ሻሎም።